ሰላም ክቡራት ሰማዕቲ፣ ሎሚ ሰኑይ 18 መጋቢት 2024 እዩ። ምክትታልኩም ብኽብሪ እናዓደምና ዕለታዊ ዜና ከነቐድም ኢና። ኣርእስታት እንሆ። ኣሜሪካ ንሃገራዊ ሰራዊት ሶማል ሓሙሽተ ወተሃደራዊ መዓስከራት ክትሃንጽ እያ። ኢጣልያ ትርከበን ሃገራት ኤውሮጳ ዋሕዚ ስደተኛታት ንምግታእ ዝዓለመ ውዕል ንምክያድ ምስ ግብጺ ይዝትያ። ዜና ብዝርዝር። ኣሜሪካ ንሃገራዊ ሰራዊት ሶማል ዝውዕል ሓሙሽተ ወተሃደራዊ መዓስከራት ንምህናጽ ምስ ፈደራላዊ መንግስቲ እታ ሃገር ስምምዕ ከቲማ። እቲ ኣብ ዝሓለፈ ወርሒ ከም ዝተኸተመ ዝግለጽ ዘሎ ናይ መረዳድኢ ሰነድ፣ ነቲ መንግስቲ ሶማል ሒዝዎ ዘሎ መደብ ምትካእ ዓቃብ ሰላም ሰራዊት ሕብረት ኣፍሪቃ ብሃገራዊ ሰራዊት ሶማል ከቀላጥፍ ከም ዝኽእል እዩ ተመልኪቱ። ኣብ ሶማል ዳና ወይ ድማ ትርጉሙ መብረቕ ዝተሰምየ ፍሉይ ብርጌድ ኣብ ምስልጣን እትርከብ ኣሜሪካ፣ ሓደ ካብቲ መዓስከራት ነዚ ኣሃዱ እዚ ከም ዝውዕል እዩ ተሓቢሩ። ክሳብ መወዳእታ 2024 ሶማል ካብ ኣልሸባብ ሓራ ከም እትኸውንን ኣብታ ሃገር ንልዕሊ 20 ዓመታት ተዋፊሩ ዝርከብ ኣስታት 30,000 ብዝሒ ዘለዎ ዓቃብ ሰላም ሰራዊት ሕብረት ኣፍሪቃ ንምትካእን መብጽዓታት ኣትዩ ዘሎ ፕረዚደንት ሓሰን ሸኽ ማሕሙድ፣ ኣብ ኤርትራ፣ ኡጋንዳ፣ ግብጽን ካልኦት ሃገራትን ኣሽሓት ወተሃደራት ኣብ ምስልጣን ይርከብ። ብዘይካዚ ኣብ ሶማል ወተሃደራዊ መዓስከራት ዘለወን ኣሜሪካን ቱርክን እውን በብእዋኑ ኣብ ፍሉይ ስርሒታት ዝዋፈሩ ኣባላት ሰራዊት፣ ፖሊስን ሓይልታት ጸጥታን የሰልጥና እየን። ኣብ ሶማል ኣስታት 5,000 ወተሃደራት ዝሓቖፈ መዓስከር ዘለዋ ኣሜሪካ፣ ብፍላይ ኣብታ ኣብ ህንዳዊ ውቅያኖስን ኣፍ ደገ ቀይሕ ባሕርን እትርከብ ሃገር፣ ንሰራዊት መንግስቲ ንምድጋፍን ህላውነታ ንምውሓስን ደብዳብ ድሮናት ዘጠቓለለ ሓያሎ ወተሃደራዊ ስርሒታት ተካይዳ እያ። ኣብ ዝሓለፈ ሰሙን ኣሜሪካ ኣብ ዘካየደቶ ደብዳብ ድሮን ብውሕዱ ሰለስተ ኣባላት ኣልሸባብ ከም ዝተቐትሉ ራድዮ ድምጺ ኣሜሪካ ሓቢራ። እዚ ከምዚ ኢሉ እንከሎ፣ ኣብ ዝሓለፈ ሰሙን ኣብ ሞቓድሾ ከባቢ ቤተ መንግስቲ ኣብ ዝርከብ ሆቴል ኣብ ዝተኻየደ መጥቃዕቲ ብውሕዱ ሰለስተ ሰባት ክቕተሉ እንከለዉ፣ 27 ድማ ቆሲሎም። ብረት ዝዓጠቑ ሓሙሽተ ሰባት ናብቲ ሆቴል ብምእታው ነቲ መጥቃዕቲ ከም ዝኸፈትዎ ማዕከናት ዜና እታ ሃገር ገሊጸን። ፕረዚደንት ኮሚሽን ኤውሮጳ ኡርሱላ ቫንደር ሌየን፣ መራሕቲ መንግስታት ኢጣልያ፣ ግሪኽን ቤልጅምን ዋሕዚ ስደተኛታትን ሓተቲ ዑቕባን ንምግታእ ዝዓለመ ውዕል ንምክያድ ብ17 መጋቢት ናብ ግብጺ ኣምሪሖም። ዕላማ ዑደት መራሕቲ ሃገራት ሕብረት ኤውሮጳ ናብ ግብጺ ኣብ ብዙሕ ጽላታት ንምትሕግጋዝ ዘተኮረ ምዃኑ እኳ እንተተጠቕሰ፣ ከም ናይ ቱኒዝያ ተመሳሳሊ ውዕል ምግታእ ስደተኛታትን ሓተቲ ዑቕባን ንምኽታም ዝዓለመ ምዃኑ ራድዮ ፈረንሳ ኢንተርናሽናል ሓቢራ። ቱኒዝያ ምስ ሃገራት ኤውሮጳ፣ ብፍላይ ድማ ምስ ኢጣልያ ድሕሪ ዝኣተወቶ ውዕል፣ ስደተኛታትን ሓተቲ ዑቕባን ካብ ከተማታት ብምግፋፍ ናብ በረኻታት ሰሃራ ከም ዝመለሰቶም ይዝከር። ብዘይካዚ መንግስቲ ቱኒዝያ ስደተኛታትን ሓተቲ ዑቕባን ኣብ ዝሃድነሉ እዋናት ብዙሕ ግፍዕታት ከም ዝተፈጸመ ብትካላት ሰብኣዊ መሰላት ይውቀስ። ኢጣልያ ምስ ሊብያ እውን ተመሳሳሊ ውዕላት ከም ዘለዋ ዝፍለጥ ኮይኑ፣ ብመሰረት ስምምዕ ክልቲኣን ሃገራት ኣብ ማእከላይ ባሕሪ ዝተታሕዙ ስደተኛታትን ሓተቲ ዑቕባን ናብ ሊብያ ከም ዝምለሱ እዩ ዝግበር ዘሎ። ሃገራት ኤውሮጳ ጽልኢ ኣንጻር ስደተኛታትን ሓተቲ ዑቕባን እናገነነ ኣብ ዝመጸሉ ዘሎ እዋን፣ መንግስታተን ንምግትኡ ዝተፈላለየ ፖሊሲታትን ሕጋጋትን ኣብ ምትእትታው ይርከቡ። ክቡራት ሰማዕቲ፣ ዜና ተዛዚሙ ኣሎ።